ሰላም ሰላም ተኸታተልቲ መደብ መርሃዊ ትረ ቴክኖ፣ ከመይ ትኾኑ? ኣነ ኣምላኽ ይመስገን ሰላም ኣለኹ። ንስኹም እውን ሰላም ክትህልዉ ሰናይ ምንዮተይ እዩ። ሓራይ ኣሕዋተይ፣ ሎማዓንቲ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰኩም ኣለኹ። ናይ ሎማዓንቲ ትምህርትና ግን ምስ መርሃዊ ትረ ቴክኖ ዘይኮነ ምስ ሓውና ኣቢ ቲቪ ክኸውን። ምስ መን? ምስ ኣቢ ቲቪ። ኣብ ዩቲዩብ ኣቲና ኣቢ ቲቪ ኢልና ምስ እንጽሕፍ ከምዚ ትሪእዋ ዘለኹም ቻነል ክትመጻና፣ ኣብኡ ምስ እንኣቱ ብርክት ዝበሉ ቪድዮታት ክንረክብ ኢና። ብሓፈሻ ነዞም ቋንቋ ጀርመን እንመሃር ኣዝዮም ጠቐምቲ ቪድዮታት ሰሪሑ ስለ ዘሎ ኣቤል ሓውና፣ ኣብዚ ኣቲና ክንሪኦ ንኽእል ኢና። ትሪእዎ ዘለኹም እዚ ብዛዕባ ጌኔቲቭ፣ ሽታት ኣንሽታት ኦረ ዞቫይት ዝብል ንB1 ዝምልከት፣ ከምኡውን ንB2 ዝምልከት ብሪፍ ብርክት ዝበሉ ኣዝዮም ክጠቕሙና ዝኽእሉ ቪድዮታት ሰሪሑ ኣሎ። ኣብ ኣቢ ቲቪ ምስ ኣተና ሳብስክራይብ ምግባር ናቱ ናይቲ መደብ ተኻፈልቲ ክንከውን ንኽእል ኢና። ኣብዚኣ ቃጭል እውን ሓንሳብ ምህራም ንሱ ቪድዮ ኣብ ዝዘርግሓሉ ብቐጥታ ኣብ ሞባይልና ክመጸና ይኽእል እዩ ማለት እዩ። ሕራይ ኣሕዋተይ፣ ዘረባ ከየብዛሕኩ ሕጂ ናብታ ኣቢ ሓውና ኣዳሊዋ ዘሎ ትምህርቲ ከብለኩም። ሰናይ ምክትታል። ሰላም ዝኸበርኩም ፍቱዋት መደብ ኣቢ ቲቪ። ሎማዓንቲ ድማ ንዓኹም ትጠቅም እያ ዝበልኩዋ ቪድዮ ሒዘልኩም መፂአ ኣለኹ። ንሳ ከዓኒ ከመይ ጌርና ብቬርቡንግ ንፅሕፍ ጋንስ ኣይንፋኽ። ንዝኾነ ነገር እኒ ላይፍ ፊርማ ድዩ ወላ ሚኒ ጆብ ድዩ ሌበንስላውፍ ኣምፅኡ ክንበሃል ከለና ካብ ሰባት ኣብሄንጊ ከይኮንና ወይ ከዓ ካብ ሰብ ከይተመርኮስና ባዕልና ከመይ ጌርና ንሰርሕ ኣብ ዝኾነ እንዳ ኮምፒውተር ወይ ከዓ እንዳ ኢንተርነት ከይድና እየ ሒዘልኩም መፂአ ኣለኹ። ጌትስ ሎስ። መጀመርያ፣ ቅድሚ ናብዚ ፔጅ እዚ ምምፃእና ግን፣ ተውርድዎ ነገር ኣሎ። ንሱ ከዓኒ፣ ኦፕን ኦፊስ 4.1.3 ዝብል እዚ ወርድ እዚ ወይ ከዓ እዚ ሶፍትዌር እዚ ከተውርድዎ ኣለኩም። ኖርማል ኣብ ጉግል ከይድኩም ከተውርድዎ ትኽእሉ ኢኹም። ብዘይዚ ክትፅሕፉን ክትሰርሑን ኣይትኽእሉን ኢኹም ማለት እዩ። ከምኡ እውን ከም ተወሳኺ ሓንቲ ላትና እዚኣ ማለት እዩ። እዚኣ፣ ሶሪ፣ እዚኣ ማውስ ትሪእዋ ኣለኹም ዶ? ሌበራ ኦፊስ ካልኣ ትበሃል። እዚኣ ሌበራ ኦፊስ እውን፣ መብዛሕተን ኣብ ናይ ኮምፒውተራት ኣለዋ። ናተይ ኣጋጣሚ ኣብ ዩኤስቢ ስቲክ እየ ሒዘያ ዘለኹ። ትወርደላ ኣይከኣለትን። ከምዚ ገንዘብ ገለ መላ ሓቲታትኒ መስለኒ። ብዝኾነ ግን፣ ካብ ሓደ ሰብ ብዩኤስቢ ስቲክ ገይረ ኣምፅያ ወይ ከዓኒ ብሚሞሪ ገይረ ኣምፅያ ማለት እዩ። ንኸርእየኩም ኢለ ከም ኣማራፂ። ናብቲ መደብና ንእቶ። ከመይ ጌርና ብቬርቡንግ፣ ሶሪ፣ ከመይ ጌርና ሌበንስላውፍ ንፅሕፍ እንተ ደኣ ኮይኑ፣ መጀመርያ ንገብሮ ዘለና፣ ነጊረኩም እየ፣ ናብዚ ንኣቱ ኢለኩም። ከመይ ጌርካ ናብዚ ትኣቱ ከዓኒ ባዕሉ መርሓካ እዩ። ጠዋሊ ኣብኡ ምስ ሃረምካ ኣብኡ መርሓካ ማለት እዩ። ሶ፣ መጀመርያ ንቐፅል። ሶ፣ ሌበንስላውፍ ከመይ ጌርና እቲ ሌበንስላውፍ ዝብል ኣብዚ ማእከል ንገብሮ ገለመለ ኩሉ ከርእየኩም እየ ማለት እዩ። ሌበንስላውፍ። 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 ንኣብነት ተስፋይ ንበሎ፣ ተስፋይ ንውሰድ። ጋንስ ኣይንፋኽ ናመ። ተስፋይ፣ ተስፋይ፣ ተስፋይ ሃይለ፣ ሃይለ፣ ተስፋይ ሃይለ። ኩሉ ግዜ ስም፣ ብዓብዩ ክኸውን ኣለዎ። ተስፋይ ሃይለ። ሶ፣ እዚ ጽሕፈት መታን ክርዳእና እሞ ከዕብዮ። ሶ፣ ተስፋይ ሃይለ። ናይ ተስፋይ ሃይለ ብቬርቡ ኢና ንጽሕፍ ዘለና። ተስፋይ ሃይለ። እዚ ከዓኒ ቅብሎ ኣለኒ። ተስፋይ ሃይለ። እዚ ወላ ቀይሕ እንተሃበና ጸገም የብሉን፣ ስም ስለ ዝኾነ ማለት እዩ። ቁሩብ ተረሓሒቑ ኣሎ፣ ወላ ንቀራርቦ። ሶ፣ ቁሩብ ኣቀራሪበ ኣለኹ። ሶ፣ መጀመርያ ሌበንስላውፍ መጽእ ብዚ፣ ሽዑ ስም ይቕጽል ማለት እዩ። ደሓር ፐርዘንሊሸ ዳትን ወይ ከዓኒ ናትካ ኣድራሻ፣ ኣድራሻኻ ገለመለ ይቕጽል ማለት እዩ። ንቕጽል። ማራ ክልዕል የብለይን፣ ማራ ክትሕት ከኣ የብለይን ማለት እዩ። እቲ ቀንዲ ሽዑ ብላዕሊ፣ ፐርዘንሊሸ ዳትን እንታይ እንታይ ከም ዝመጽእ ሕጂ እቲ ፐርዘንሊሸ ዳትን ኣይትጽሕፍዎን ኢኹም። Persönliche Daten. Persönliche Daten. እዚ ንግበሮ። Persönliche Daten። እዚ ሕጂ ንዓኹም ከርኢ ኢለ እየ እምበሪ፣ ክትፅሕፍዎ ኣለኹም ብቬርቡንግ ኣይትፅሕፍዎን ኢኹም። ያ? Persönliche Daten። ሽዑ ሓንቲ ንኸይድ። ድሓር ቀዳመይቲ ትመፅእ እንታይ እያ? ኣድራሻና። ኣድረሰ ማለት እዩ። ኣድረሰ ፑንክት ገይረ ይቕፅል። ይቕፅል። ሶሪ፣ እዚ ከዓ እቲ ስታይ፣ እዚ እንታይ ዝበሃል ኣየድልየንን እዩ። ሶ፣ ይቕፅል። ኖ፣ ኖ። ቅፅል እየ፣ ኣቕርብለይ። ልክዕ ማዕረ ምስ ዝኾነ ኣለዎ፣ ርእዮ። ልክዕ ማዕረ እዚ ማለት ክኾን ኣለዎ። ፋሕ ብትን ክብል የብሉን። ሕጂ ኣድራሻ ዝኾነ ዋላ ንግበሮ እስከ ደሓን። ኦቶ ዲክስ ሪንግ 92 ዋላ ንግበሮ ደሓን ዝኾነ ቁፅሪ 92። ኦቶ ዲክስ ሪንግ 92። ኣብዚ ቀይሕ እንተ ደኣ ገይርለይ ይጋገ ኣለኹ ማለት እዩ። ትብለንላ ኦቶ ዲክስ ሪንግ። ኦቶ ዲክስ ሪንግ። ኦቶ ዲክስ ሪንግ ቁፅሪ ገዛ ድኾነ ዋላ 80 ንውሰዶ። 80 ማለት እዩ። ይብል ኣለኹ። ድሓር ወይ ኣብዚ ክመፅእ ክእል እየ ከምዚ ገይረ። ሶሪ፣ ወይ ኣብዚ ክመፅእ ክእል እየ። ኦኬ፣ መፅእ የላን። ኦኬ፣ በዚ ገይረ ክመፅእ ክእል እየ። ኢንተር ትብል ኣላ ኣብዚ፣ በዛ ኢንተር ጌርኩም ኢኹም ትኸዱ ኣብኡ ማለት እዩ። ድሓር እንታይ ይመፅእ? ቴሌፎን ናምበር። ቴል ጥራይ ክብሎ ደሓን። ርዱእ ነገር እዩ። ቴል ኢለ ይኸይድ። ልክዕ ማዕሪኡ ክኾን ኣለዎ። በዛ ናይ ስፔስ ቦታ ጌርካ ኢኻ ትኸይድ። ብኡ ክትከድ ከለኻ በዚ ናይ ስፔስ እቲ ማውዝ፣ በዛ ናይ ስፔስ ጌርካ ኢኻ ትኸይድ ማለት እዩ። ተሃርም እዚ። ካልኣይቲ ኸ እንታይ ትመፅእ? ቴሌፎን ኢልና። ቴሌፎን፣ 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 ቴሌፎን ደሓን ድኾነ ንሃቦ። ዋላ 015 21 015 21 31 40። ዋላ ከምዚ ንገብሮ ፀገም የብሉን። ሶ ቴሌፎን ናምበር ፅሒፈ ኣለኹ። ድሓር እንታይ ክተርፈኒ እዩ? ኢሜይል። ኢሜይል፣ ኢሜይል ኢለ። ሶ ይቐፅል። ዋላ ሳይን በሎ ተስፋይ ብስምኩም ማለት እዩ፣ ብዘሎ ስምኩም ትገብርዎ። ተስፋይ ፑንክት ኢለ፣ ኤት ክብል እየ። ሶሪ። ሶ፣ እንታይ ተዳ? ሶሪ፣ ኣብ መንጎ ገለ ነገር ፍጥር ኣሎ። ኤት ተስፋይ ኢለ፣ ተስፋይ ሃይለ ኤጋል፣ ደሓን እቲ ፑንክት ከጥፎ እየ ሓሲበ ነይረ። ኤጋል ግን ተረዲእኩም ኣሎ ግን ኤኒወይ እንታይ ምዃኑ ማለት እዩ። ኢሜይልኩም ማለት እዩ። ሽዑ ኢሜይል ምፅሓፍና ከዓ ንቕፅል። ጊቦርስታክስታቱም፣ ጊቦርስታቱም፣ ጊቦርስታቱም፣ ጊቦርስታቱም ዋላ ተስፋይ መዓስ ተወሊዱ፣ መዓስ ተወሊዱ ንበሎ ተስፋይ? ተስፋይ መዓስ ተወሊዱ ንበሎ? ተስፋይ፣ ተስፋይ፣ ተስፋይ ዋላ ዕለት 2፣ ዕለት 2 ወርሒ 2 ወርሒ 2 1990 ተወሊዱ ንበሎ ዋላ። ንቐጽል። ደሓር Geburtsort። Geburtsort ሕጂ ግድን እዩ ኣገዳሲ፣ ብፍላይ ንጀርመናውያን ማለት እዩ። ዝተወለድካሉ ውልዲ ግድን እዩ ኣገዳሲ ንዕኦም፣ ምክንያቱ ካበይ ከም ዝመጻኻ ክፈልጡ ኣለዎም ማለት እዩ። Geburtsort። Geburtsort። ቅጽል። Geburtsort ከዓኒ ዋላ ኣስመራ ንበሎ። ኣስመራ። ኣስመራ ንበሎ። ኣስመራ። ኣስመራ ተልካ ግን መን ከም ክፈልጦ? ኣስመራ ኤርትራ ትብል ኣለካ። ኤርትራ። ኣስመራ ኤርትራ። ንቐጽል። ሽዑ እንታይ ክመጽእ እዩ? ዜግነት። ዋላ ኣብ ላዕሊ እኳ ጽሒፈ ኣለኹ እንደ ኤርትራ ዝብል። ዜግነት ግን ብፍሉይ እዮም ዝደልዩ። Staatsangehörigkeit፣ Staatsangehörigkeit ከምዚ ይመስለኒ፣ ዘይተጋገ። Staatsangehörigkeit፣ ቀጽለ። So፣ Eritreisch። ኩሉ ግዜ ሃገር ብዓብዪ ትጽሓፍ። Eritreisch። ወይ ከዓ Eritreisch፣ ያ፣ Eritreisch፣ ያ። እዚ ይቕጽል። ሽዑ ደሓን ከም መፍለጢ እንታይ ክጽሕፍ ኣብዚ? Ausbildung ክጽሕፍ እየ። ብዛዕባ Ausbildung እንታይ ክብል ደልየ ኣለኹ ከዓ ክነግረኩም እየ። Ausbildung። እዚኦም እቶም Stichwort እዮም እዚኦም። Ausbildung። So፣ እንታይ ዝበሃል ክገብረሉ እየ? So፣ እዚኣ Ausbildung ማለት ከዓኒ፣ Ausbildung ከምዚ Ausbildung ክንገብር ወይ ገለ ዘይኮነ፣ Ausbildung ኢለ ጽሒፈ ኣለኹ። እዚ Stichwort ጽሒፈ ኣለኹ። ንኣብነት እዚ persönliche Daten ብዛዕባ ስምካ፣ ካበይ ከም ዝመጻኻሉ፣ ዕለተ ልደትካ ዝገልጽ ማለት እዩ። Persönliche Daten። ሕጂ Lebenslauf ክትጽሕፍ ከለኻ እዚ persönliche Daten ገለ መለ ኣይኣቱን እዩ። እዚ ክትጽሕፎ የብልካን። ክርዳእኩም ኢለ ጽሒፈ ዘለኹ እዚ persönliche Daten ዝብል ዘሎ እዚ ክርዳእኩም ኢለ እምበሪ ኣይትጽሕፍዎን ኢኹም። So፣ እዚ Ausbildung ኢለ ጽሒፈ ዘለኹ ከዓኒ ቅድሚ ሕጂ ዝገበርኩሞ ንምባል እዩ። ነዛ ቅድሚ ሕጂ ዝገበርኩማ ንኽርዳእኩም ስለ ዘለኹ እየ። ቅድሚ ሕጂ ዝገበርኩሞ ሲ እንታይ እዩ ወይ ከዓ እንታይ ኣሎ? ንኣብነት ኣብ ኤርትራ ካብ መዓስ ክሳብ መዓስ ትምህርቲ ትመሃር ነይርካ? ኣበይ ከ? ያ፣ ሕጂ ንኣብነት ብተስፋይ ንኸይዶ። ተስፋይ ኣብዚ ጀርመን Ausbildung ገይሩ ንበሎ። ንኣብነት ሕጂ ክስታይ ገብረ seit እንተ ደኣ እቲ 10 ወርሒ 11 2014 Deutschkurs ዝገብር እንተ ደኣ ነይሩ ሃይለ ወይ ከዓ ተስፋይ፣ ሶሪ፣ ልክዕ ካብታ ዝጀመርኩላ ኣትሒዘ፣ ወይ ከዓ እታ ዝጀመርኩላ ወይ ከዓ እቲ ኣብ ጀርመን መፅአ ዝገበርክዎ ክፅሕፎ ኣለኒ ማለት እዩ። እንታይ ገይረ ኣብ ጀርመን? ንኣብነት ሃይለ እንታይ ገይሩ? Deutschkurs ኣቢሉ ማለት ንኣብነት ካብ seit ዕለት 10 ንብሎ ንቐደም ዋላ ንበሎ ዕለት 10፣ ካብ ዕለት 10 ወርሒ 11 ስካብ 2014፣ 14፣ 2014። So፣ ነታ ማዕረ ኮነለይ ክርሕቕ እየ። እዚ ሳይል ኣየድልየንን እዩ። ካብ ዕለት፣ እዚ እውን ዓብዪ ክገብሮ ኣለኒ። ኤጋል፣ ጸገም የብሉን። ካብ ዕለት 10 ወርሒ 10 2014 ንኣብነት እንታይ ክብል ይኽእል? ንኣብነት እንታይ ገይሩ ንበሎ እስከ ሃይለ? Deutschkurs ገይሩ ንበሎ። ወይ ከዓኒ ብሓጺር ዝገበርኩሞ ትጽሕፍዎ ማለት ዝገበርኩሞ። ሕጂ እንታይ ክንብሎ ኢና? ደሓን Abschluss፣ Abschluss ንበሎ። Abschluss Deutsch Niveau ዋላ ንበሎ ዋላ። Deutsch ዋላ B2 ወዲኡ ንበሎ። Deutsch Deutschkurs፣ Deutsch Niveau ባሎ መስለና ከምዚ Niveau Deutschkursniveau ክሳብ B1 ወላ ንብሎ ደሓን። B1 ወላ ገይሩ ንበሎ። So ባዕሉ ከማን ዶ ትብለና። So እዚ ሕጂ ኣብ ጀርመን ዝገብሮ እዩ። እዚ ሕጂ ከም ኣውስቢልዱንግ ወላ ንእሽተይ ስራሕ ትኹን ኣብዛ ዓዲ ከም ኣውስቢልዱንግ ጌርና ንሰዳ። ከም ኣውስቢልዱንግ ገይሮም እዮም ዝወስድዋ። ኣውስቢልዱንግ ክብል እንተ ደኣ ኮይኑ ቅድሚ ሕጂ ዝገበርካዮ ማለት እዩ። ቅድሚ ሕጂ ዝገበርካዮ ሲ እንታይ ኣሎ? ሕጂ ጽቡቅ ገይሮም ክፈልጡ ኣለዎም ቅድሚ ሕጂ ዝገበርካዮ። ሽዑ እንታይ ክትመጽእ እያ ሓንቲ ኸዓ ከም ሽቲሽቮርት፣ ቁሩብ ቦታ ንኺድ። ከም ሽቲሽቮርት እንታይ ክትመጽእ እያ? እንታይ ኣለና ካልእ? ሹልቢልዱንግ። ሹልቢልዱንግ ከዓኒ ኣብ ኤርትራ ዝገበርካዮ ንኣብነት ንበሎ። ሹልቢልዱንግ። ይረኣየኩም ክህሉ ተስፋ ገብር። እንተዘይኮይኑ ዋላ ጽሕፈት ቁሩብ ከዕብየልኩም። ሹልቢልዱንግ። ምናልባት ይርዳእኩም ከይህሉ 20 ክንገብሮ ኢና። 22 ንኺድ። 24። 26። ያ፣ ኣይ ሆፕ ጽቡቅ ይረአ ኣለኹ ተስፋ ገብር ሕጂ። So እቲ ቦታ ከይሓፅረኒ ሕጂ ዋላ ክስተ ገብረ እየ። So ዋላ ከምዚ ገይረ ከንውሕ እየ። So So ሹልቢልዱንግ። ሹልቢልዱንግ ማለት ኣብ ኤርትራ ዝበጻሕክዎ ክፍሊ ወይ ከዓኒ ኣብ ኤርትራ እንታይ ከም ዝገበርኩ ማለት እዩ። So እዚ ንግበሮ። ንቐጽል። Nein. Schulbildung. Schulbildung. So ሹልቢልዱንግ። ሹልቢልዱንግ ኣብ ኤርትራ ከዓኒ ዋላ ንበሎ ሃይለ ትምህርቲ በጻሕካዮ ማለት እዩ። ኣብ ኤርትራ ሲ ክንደይ በጺሕካ? ካብ መዓስ ስጋብ መዓስ ኣብ ትምህርቲ ደረጃ ከም ዝነበርካ ማለት እዩ። ወይ ከዓ እንታይ ጌርካ ኣብ ኤርትራ? ሹልቢልዱንግ ዋላ ስራሕ ዲኻ ሰሪሕካ? ዋላ ኣርባይት ዲኻ ጌርካ? ዳሕና ሕጂ ናይ ተስፋ ዋላ ከም ዝተምሃረ ንግበሮ። ንኣብነት ንብሎ ሕጂ ዝኾነ ማለት እዩ ካብ ዕለት 2 ካብ ወርሒ 2 2002 ክሳብ ዕለት 9 2014 ዋላ ኣብ ትምህርቲ ከም ዝጸንሐ ንግበሮ። ኣብ ትምህርቲ ከም ዝጸንሐ ንግበሮ ዋላ ዕለት 2 ወርሒ ወይ ከዓ ዳይሬክት ነቲ ዓመተ ምህረት ዋላ ንኸይድ ዋላ ወርሒ 2 ንግበሮ፣ ዕለት 2 ወርሒ 2 2002 ዓመተ ምህረት ቢስ ንብሎ ቢስ ቢስ ዕለት 9 ዋላ ንብሎ ደሓን። ዕለት 9 ዋላ ዕለት 8 ኤጋል 2014። ኦኬ። ሶ፣ ምስ ገብረ ሰብ ቦታ ኸ ብለሊ ማእታን ዋላ እዚ ኸማን እዚ ንግበሮ ክልተ። ሶ፣ 002 ከምዚ ንግበሮ። ዞ ቦታ ማእታን ከይኣኽለኒ ኢለ። እዚ ኸ 2014 ዋላ ንግበሮ። ሕጂ ረእይዎ። ካብ ዕለት 2 ወርሒ፣ ካብ ወርሒ 2 2002 ክሳብ ዕለት 8 2014 ኣብ ትምህርቲ ከም ዝነበረ፣ ሕጂ ኣብ ሽሉስ ዝገብሮ እንታይ እዩ? ኣብ ሽሉስ ዝገብሮ እንታይ እዩ? ንኣብነት ኣልግማይን ሹል ዋላ ንበሎ፣ ወይ ከዓ ዋላ ሪያል ሹል ኣብ ሽሉስ ዋላ ንበሎ፣ ወይ ከዓ ዋላ ሆፕት ሹል ኣብ ሽሉስ፣ ብዝቐለለ ሆፕት ሹል ኣብ ሽሉስ፣ ሆፕት ሹል ኣብ ሽሉስ ዋላ ንበሎ። ሆፕት ሹል ኣብ ሽሉስ ንበሎ። ማን፣ was ist los? ሶ፣ ሆፕት ሹል ኣብ ሽሉስ ዋላ ንበሎ። ሆፕት ሹል ኣብ ሽሉስ፣ ኢን ከዓ ኣብ ዝገበርኩ መዋታ ማለት እዩ። ኢን ኤሪትሪያ፣ ኤሪትሪያ። ናብ ኤርትራ ከዓ ዋላ ኣበይ ክብልኹም ይኽእሉ እዮም። እቲ ዝደለኹሞ ዓዲ ትብልዎ ወይ ከዓ ዝገበርኩሞ ዓዲ ትገብርዎ ማለት እዩ። So Hauptschulabschluss. So. So ከምዚ ይመስል። ሽዑ ንቐፅል። እንታይ ተሪፋትና ኣላ ሽዑ? Schulbildung። ነነ Schulbildung ጌርና ኢና። Sprachen፣ Sprachen፣ Sprachen። Sprachen ከዓኒ ትዛረቦ ቋንቋ ኤክስትራ ድዩ ዋላ እንታይ ከም ትዛረብ ቋንቋ ንምግባር እዩ። ትዛረቦ ቋንቋ እንታይ ኢኻ ትዛረብ ክፈልጡ ኣለዎም ናይ ግድን፣ ወይ ከዓ ቋንቋኻ እንታይ ክፈልጡ ኣለዎም ናይ ግድን ንሶም ማለት እዩ። ንኣብነት ትግርኛ ማለት እዩ። ትግርኛ ሕጂ ቀዳማይ ቋንቋና እዩ። ትግርኛ። So ትግርኛ። So ኣየድልየንን እዚ። ትግርኛ ኣሎ። በብሓደ ክትሰርዖ ትኽእል ኢኻ። ደሓን በብሓደ ክትሰርዖ እቲ ቦታ ማእታን ከየብለና። እቶም ቋንቋታት ኣብዚ ክብሎም እየ። ኣፍረዮ ኣለኹ ቦታ ማእታን ክረኣየኩም ማእታን ፅቡቅ ገይሩ ኢለ። Sprachen፣ ኢንግሊሽ ትፍቶ እንተኾንካ ከዓኒ ኢንግሊሽ ትገብሮ። ኢንግሊሽ ሕጂ ኣነ ብሓንሳብ ክገብሮ እየ፣ ደሓን ከምዚ ማዕረ ማዕረ ክገብሮ እየ፣ ንጎኒ ማለት እዩ። ከምዚ ንጎኒ ክገብሮ እየ እምበር ንታሕቲ ክትገብሮ ትኽእል ኢኻ። ቦታ ስለ ዘይብለይ ግን ንታሕቲ የስግረኒ ኣሎ። ኣብዚኣ ሓንቲ ፕላት ክገብረልኩም ደሊ ኣለኹ። ኢንግሊሽ ዝኾነ ቋንቋ ትዛረብዎ ቋንቋ ከዓኒ ትውስኹ ማለት እዩ። ኢንግሊሽ፣ ካልእ እንታይ ኣሎ? ኢንግሊሽ ከምዚ ይፀሓፍ ትብለኒ ኣላ። ዓረብ ዲኻ ትዛረብ ገለመለ ኩሉ። ሽዑ ትግርኛ ቋንቋ ናይ ምንታይ ምዃኑ፣ ቋንቋ እንታይ ቋንቋ እንታይ ምዃኑ ትነግር ማለት እዩ። ኢንግሊሽ ሕጂ፣ ትግርኛ ሕጂ እንታይ እዩ ናትካ? Muttersprache እዩ። Muttersprache ምዃኑ ትገልጽ ኣለኻ። ካልእ እንታይ ኣለና? ደሓን በቃ ንስገር፣ ጸገም የብሉን። ኢንግሊሽ ከዓኒ፣ ኢንግሊሽ፣ ኢንግሊሽ ኣለና። ኢንግሊሽ ከዓኒ ዋላ Grundschule፣ ናይ Grundschule ወይ ከዓ ኣብ መባእታ ተምሃሮ ዋላ ክኸውን ይኽእል እዩ። Grundschule፣ Grundschule ወይ ከዓ ዋላ Grundkenntnisse ንበሎ ደሓን። Grundkenntnisse፣ Kenntnisse። Grundkenntnisse ማለት ሕጂ ኣብ ቀዳማይ ክፍሊ፣ ሓምሻይ ክፍሊ መጀመርያ ቤዝ ዝመሃሮ Grundkenntnisse ኢልና ክንፅዋዕ ንኽእል ኢና። ግድና ንኽእል ኢንግሊሽ ዘይኮነሲ፣ my name is ገለመለ ገለምታት እንተኮይኑ ንኣብነት ሕጂ Grundkenntnisse ኣለካ ማለት እዩ። ሓፈሻዊ ኣፍልጦ ወይ ከዓ ቤዝ ኣፍልጦ ናይ ኢንግሊሽ ኣለካ ማለት እዩ። ካልእ ድኾነ ንብሎ ንኽእል ኢና ማለት እዩ። ደሓር ኣብ መወዳእታ ኣብ ጀርመን ስለ ዘለኹም፣ ቋንቋ ጀርመን ከ እንታይ ዓይነት በፂሕኩም ኣለኹም ትፅሕፍዎ ማለት እዩ። ዶች በፂሕኩሞ ዘለኹም ኒቪው ትፅሕፍዎ ማለት እዩ። ዶች ከ እንታይ በፂሕኩም ኣለኹም? ወላ እንታይ ትብሎ? ፎርት መሰረታዊ ማለት እዩ። Fortgeschritten፣ geschritten፣ fortgeschrittene፣ fortgeschrittene ኣብዚ ሒሎ መስለኒ። Fortgeschrittene ኒቪው B1፣ B1 ንበላ ንበሎ። So ደሓር ኣብ መወዳእታ እንታይ ንፅሕፍ? Besondere Kenntnisse ወይ ከዓኒ besondere ብሓፈሻ ኣብ መወዳእታ እንታይ ንፅሕፍ? ሆፕ ድዩ ዋላ ንበሎ እስከ ደሓን በቃ ዋላ besondere Kenntnisse፣ Kenntnisse፣ besondere Kenntnisse፣ Kenntnisse ወይ ከዓኒ ዝኾነ ኢንተረሰ ማለት እዩ። Und፣ und፣ und ኣበይ ኣሎ? Und egal። Und እንደገና ክንፅሕፎ ንኽእል ኢና። Und ኢንተረሰ። ኣብ መወዳእታ ንብሎ ወይ ከዓ ንዛረቦ ንፅሕፎ እንተ ደኣ ሃልዩ፣ ኦየ፣ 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 ኦየ። ያ፣ ኣሎ። ፋሕ ድበለኒ መሲሉ ነይሩ። ልበይ መሊቑ ነይረ። ሶ፣ ኣብ መወዳእታ ከዓኒ፣ besondere Kenntnisse und Interesse። ኢንተረሰ ከምዚ ይፀሓፍልና። ነገር ከዕርዮ ደሓን። ፋልሽ ከይርዳእኩም ባንዓኹም። Grundkenntnisse። እዚኣ ኣብ መወዳእታ እዚኣ፣ እዚ ከምዚ እንታይ ዝበሃል ገይረሉ ዘለኹ፣ እዚ፣ ኣብ መወዳእታ ከምዚ ሕንጣጥ ሕንጣጥ ዝገብረሉ ዘለኹ፣ ብርሳስ ገይረ ሪእኩም ኣለኹ። ከምዚ ሕንጣጥ ሕንጣጥ ዝገብረሉ ዘለኹ፣ እቲ ቤዝ ዝሕተቶ ሕቶ ኢና ንበሎ። ኣብ መወዳእታ ሽዑ ዋላ ሆፒ እንታይ ከም ዘለካ ትብሎ ትፅሕፍ ትኽእል ኢኻ። ሆፒ፣ ሆፒ፣ ዝኾነ ሆፕስ፣ ፉስቦል ዲኻ ትብሎ ዋላ ኤጋል ደስ ዝበለካ። ከምኡ እውን ኣፍልጦ ናይ ኮምፒውተር ተሊካ ትፅሕፎ ትኽእል ኢኻ። ኣፍልጦ ናይ ኮምፒውተር ከዓኒ IT ድበሃል። IT Kenntnisse፣ IT Kenntnisse ትብሎ ትኽእል ኢኻ። ወይ ከዓ ከምዚ ናይ ማይክሮ ኦፊስ ከም ዘለካ ክትገልፅ ትኽእል ኢኻ። ያ፣ እዚኣ ነይራ ንሎማዓንቲ ዘዳለኽዋ short and easy Lebenslauf ማለት እዩ። ካልእ ኣብታ ሚክሮሶፍት፣ ምስ ኣተኻ ከመይ ጌርካ ትሰርሕ ገለ መለ፣ እዚ ከመይ ጌርካ የማን ጸጋም ተብሎ ገለምታት ኣብ ዘለኩም rechts፣ links ወይ ከዓ ጸጋም ከምዚ ማለት እዩ። ማእኸል ካብ ዘለካ ብምሉኡ ኣብ ላዕሊ ኣለካ ማለት እዩ። ሾያ ቁሩብ ኣፍልጦ ናይ ኮምፒውተር እውን ከድልየኩም ኣለዎ፣ ክህልወኩም ኣለዎ ባ፣ ሶሪ። እዚኣ ትመስል። እንታይ እንታይ ጽሒፍና ኣለና? ኦኬ፣ እንታይ እንታይ ጽሒፍና ኣለና ክንርኢ ኢና። መጀመርያ፣ ሌበንስላውፍ ኢልና ጽሒፍና፣ ኣርእስትና ሌበንስላውፍ እዩ፣ ወይ ከዓ ታሪክ ህይወትና ማለት እዩ። ስም ናይቲ ሰብ ጽሒፍና ኣለና፣ ተስፋይ ሃይለ። Persönliche Daten ከዓኒ፣ ስምካ፣ ኣድራሻኻ፣ ትነብረሉ ቦታ፣ ገለመለ፣ ገለመለ፣ ገለመለ ዝብል ማለት እዩ። እዚ persönliche Daten ግን፣ ብቨርብ ክትጽሕፉ ከለኹም ኣይተእትውዎን ኢኹም። Persönliche Daten ማለት፣ ስዒቡ ዝቐርብ ማለት እዩ። ስዒቡ ዝቐርብ፣ ናትካ ስም ኣቦኻ፣ ስም ናይ ኩሉ እትነብረሉ ቦታ ገለምታት ዝገልጽ ማለት እዩ። እዚ ኣይተእትውዎን ኢኹም። እዚ፣ ሽቲሽቮርት ማለት እዩ። ከም ሽቲሽቮርት ገይረ ጽሒፈ ዘለኹ። ሽዑ እንታይ ኣለና ኸ? ኣውስቢልዱንግ። ኣውስቢልዱንግ ከዓኒ ዝገበርካዮ ኣብ ጀርመን፣ ኣብ ጀርመን ዝገበርካዮ ማለት እዩ። ሶ፣ ካልእ ኸ እንታይ ኣለና? ሹልቢልዱንግ። ሹልቢልዱንግ ማለት ከዓኒ ኣብ ኤርትራ ዝገበርካዮ ወይ ከዓ ቅድሚ ሕጂ ዝገበርካዮም ማለት እዩ። ክትገልጽ ከለኻ። ካልእ እንታይ ኣለና? ሽፕራኸን። ሽፕራኸን ከዓ ትዛረቦ ቋንቋን፣ ወይ ከዓ ትኽእሎም ቋንቋታትን ተወሳኺ እንተልዮምኻ ብምሉእ ጽሕፎ ዝተሓተ ማለት እዩ። ኢንግሊሽ፣ ግሩንድኬንትነስ ኣፍልጦ ናይ ቤዝ ማለት እዩ። ዶች ካብ በፂሕካ ዘለኻ ክሳይ ትገልፁ እንደገና ኣብ ላዕሊ ገሊፀ ኣለኹ፣ እንደገና ኣብ ትገልፆ ማለት እዩ። ሆፕኻ እንታይ ምዃኑ ትገልፅ ማለት እዩ። ያ፣ እዚኣ ነይራ ናይ ሎማዓንቲ ንዓኹም ኢለ ዘዳለኽዋ። ኣይ ሆፕ ደስ ኢላትኩም ክትከውን ተስፋ ይገብር። ፕሊስ ደስ እንተኢልኩም ሼር ኤንድ ሳብስክራይብ ግበርዎ። ናይ ትምህርቲ ዕድል ዘይረኸቡ ኣሕዋትና ክርእይዎን ክረኽብዎን ማታን። ብዝቕፅል መደብ ኣብ በቨርቡንግ የራኽበና ወይ ከዓኒ ኣብ ፎርሽተሮንግስግሽፕሪሽ እንታይ ንብል ገልምታት፣ የራኽበና። በቃ ምሳኹም ፀናሕኩ ኣብ ቢ ቲቪ እየ። ቢስ ባልድ። ኦየ፣ ሶሪ፣ ሓንቲ ነገር ካ ነይራ ክነግረኩም ዝደለኹ ኣብ ዩቱብ ክኸይድ እየ። ሶ፣ ቅድሚ ክልተ መዓልቲ ድዩ ገለሲ እንታይ ዝበሃል ኢተ ነይረ፣ ቪድዮ ገለ ኢተ ነይረ፣ ቪድዮ ማለት እዩ። ከመይ ገርና ስእሊ ንረኽቦ፣ ዝጠፍአ ስእሊ ንረኽቦ፣ ዝጠፍኣና ስእሊ ሲ ከመይ ገርና እንደገና ሞባይልና ክንመልሶ ንኽእል። ከምኡ እውን፣ ካልእ ካልእ ኣውሪደ ነይረ። ተሓተትክዎን ሕቶ ነይረ ናብኡ። ነተን ሕቶ ሶ፣ ኣብዚኣ ንኺድ፣ ነዚኣ ክብል ኢለ እየ። ሰላም። ኣብዚኣ ቅድሚ ሕጂ ቪድዮ ዘእተኽዋ ኣብ ታሕቲ ፅሒፍለይ ኣሎ ሓደ ሓውና፣ ፅሒፍለይ ኣሎ። እንታይ ፅሒፍለይ? ከመይ ጌርና ዳውንሎድ ንገብሮ ኢሉ ፅሒፍለይ። በይለታ። ሄኖክ ያ፣ እዚኣ፣ ኦርቶዶክስ ተዋህዶ ይብል ኣሎ ስም ናቱ። ከመይ ጌርና ዳውንሎድ ንገብሮ ነዚ ኢልኒ። እቲ PDF ዳታ ይሰዲደሉ፣ ኣጋጣሚ ክሰርሕ ናይ ካልእ ምስለኒ ከም ዝርዳእኒ። ከም ራብዐይቲ ክፋል ድዩ፣ ሓምሸይቲ ክፋል ድዩ፣ ገለ ከወርደልኩም ኢለኩም ነይረ። ከምዚ ዓይነት እዚ ኣብ ኢንተርኔት ዝረኸብክዎ እዩ። ቢግን ብጣዕሚ ኣገዳስን ሓጋዝን ኢለ ስለ ዝረኸብክዎ ማለት እዩ። እዚኣ ከዓኒ ኣብዛ ሕጂ ዘውርዳ ዘለኹ ቪድዮ ብPDF ከውርዳ ክፍትን እየ። ብጣዕሚ ዓባይን ገጃፍን እያ። ብጣዕሚ እያ ጠቃሚት። ኣብዚ እውን ኣውሪደ ኣለኹ ብዶኩመንት መሳለ ማለት እዩ። እዚኣ እያ። ኣብዛ ሕጂ ዘውርደልኩም ቪድዮ ክሰዳ ክፍትን እየ። ሶ፣ ኣብዛ ሕጂ ዘውርደልኩም ክሰዳ ክፍትን እየ። ክትረኽብዋ ማእተም ኩልኩም ከምዚኣ ትመስል ረእይዋ። ብዙሕ ኣለዋ ብጣዕሚ። ብዳታይ መልክዕ፣ ብPDF መልክዕ ክሰደልኩም ክፍትን እየ። So, das war's für heute und bis nächstes Mal, ihr Lieben. Please share, subscribe ኣይትረስዑ። BTV ዶሽን ትግርኛ ምሳኹም ፀናሕኩ። Bis nächste Video. Ciao.